8 መጋቢት ኣህጉራዊ መዓልቲ ደቂ ኣንስትዮ ተዘኪሩ። ኢትዮጵያ ንመሸጣ ኣብ ዝዓለመ እንጀራ ንጥዕና ሓደገኛ ነገራት ዝተሓወሶ 36 ኩንታል ሓርጭን 25 በርሚል ብሒቑን ተታሒዙ። ፓሪስ ካብ ዝርከብ ስቱድዮ ኤረና ሰላም ክቡራት ተዓዘብቲ። ኣብ ሰሙን እዚ ኣብ ኤርትራን ከባቢኣን ዘተኮረ ሰሙናዊ ፍጻሜታት ብዘይካዚ ቀዳማይ ሚኒስተር ሱዳን ፈተነ ቅትለት ተኻይዱሉ፣ ላዕለዋይ ወተሃደራዊ ልኡኽ ኢትዮጵያ ናብ ሱዳን በጺሑ ዝብልን ካልእ ኣርእስታትን ክንድህስስ ኢና። ምክትታልኩም ዝዕድም ኣማኑኤል ግርማይ እየ። ኣህጉራዊ መዓልቲ ደቂ ኣንስትዮ ብሰንበት 8 መጋቢት ብደረጃ ዓለም ተዘኪራ ውዒላ። ብዛዕባ እዚ ዝተዳለወ ሓጺር ጸብጻብ ኣሎ፣ ስዒቡ ክቐርብ እዩ። ኣህጉራዊ መዓልቲ ደቂ ኣንስትዮ ትማሊ ሰንበት 8 መጋቢት ብደረጃ ዓለም ተዘኪራ ውዒላ። እዚ ኣብ ዝተፈላለያ ሃገራት ብዝተፈላለየ ኣገባባት ዝተዘከረ ኣህጉራዊ መዓልቲ፣ ደቂ ኣንስትዮ ኣብ ቅድሚ ሕጊ ማዕረ መሰል ከም ዘለወን፣ ኣብ ፖለቲካ፣ ቁጠባ፣ ማሕበራውን ካልእ ጽላታት ሕብረተሰብን እውን ብማዕረ ክሳተፋን ዘዘኻኽር እዩ። ብዘይካዚ፣ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ዝፍጽምዎ ዓመጽ ይኹን ሕብረተሰብ ኣብ ልዕሊአን ዝፍጽሞ ከም ምኽንሻብ ዝኣመሰለ ጎዳኢ ልምድታትን ካልእ ዘቤታዊ ዓመጽን ሓደ ካብ ቀንዲ ምግሃስ መሰላት ደቂ ኣንስትዮ ምዃኑ ኣብዚ ኣጋጣሚ ብሰፊሑ ተዘሪቡሉ። ኣብ ዝተፈላለያ ሃገራት ዝርከቡ ኤርትራውያን እውን ን8 መጋቢት ኣህጉራዊ መዓልቲ ደቂ ኣንስትዮ ብዝተፈላለየ ኣገባብ ዘኪሮማ ውዒሎም። ኣብ ኤርትራ ምስ ሃገራዊ ኣገልግሎትን ካልእ ምስኡ ዝተሓሓዝ ኩነታትን ኣብ ልዕሊ ደቂ ኣንስትዮ ንነዊሕ ዓመታት ዝቐጸለ ኣደራዕ ምህላዉ ንፍትሕን ለውጥን ክቃለሳ ተጣበቕቲ መሰላት ደቂ ኣንስትዮ የተሓሳስባ እየን። ኣብ ኤርትራ ኣዝዮም ብዙሓት ደቂ ኣንስትዮ ብሰንኪ ፖለቲካ፣ እምነትን ካልእ ዝተፈላለየ ምኽንያታትን ብዘይ ዝኾነ ሕጋዊ ክስን ፍርድን ኣብ ኣብያተ ማእሰርቲ ይሰቓያ ከም ዘለዋን ንገሊኤን ክሳብ ሞት ዝበጽሕ ግፍዕታት ከም ዝወረደንን ይፍለጥ። ስዑዲ ዓረብ ብሰንኪ ስግኣት ኮሮና ቫይረስ ኤርትራ ናብ እትርከበን ኣስታት 50 ሃገራት መገሻታት ደው ክብል ኣዊጃ። እታ ሃገር ኣባላት ሕብረት ኤውሮጳ ናብ ዝርከበን ሓያሎ ምልክታት እቲ ሕማም ዝተራእየለን ሃገራት ኣብ ዝርዝር ከተእቱ እንከላ፣ ዛጊት ምልክታት እቲ ሕማም ናብ ዘይተራእየን ሃገራት ምብራቕ ኣፍሪቃ፣ ኤርትራ፣ ኢትዮጵያ፣ ጅቡቲ፣ ሱዳን፣ ደቡብ ሱዳን፣ ሶማልያን ኬንያን መገሻታት ደው ክብል ዝወሰነትሉ ምኽንያት ኣየነጸረትን። ገያሾ ናብ ስዑዲ ዓረብ ኣብ ዝኣትውሉ እዋን ብዛዕባ ዝገሽሉን ሃገራትን ይኹን ኩነታት ጥዕንኦም ቅኑዕ ሓበሬታ እንተዘይሂቦም ድማ ኣስታት 133,000 ዶላር መቕጻዕቲ ክትብይን ምዃና ኣጠንቂቓ። ስዑዲ ዓረብ ዛጊት ልዕሊ 45 ሰባት ምልክታት እቲ ሕማም ከም ዝተራእዮም ጸብጻባት ሕክምና የመልክቱ። ሓያሎ ሃገራት ዓለም ብሰንኪ ስግኣት እዚ ብደረጃ ዓለም ዝላባዕ ዘሎ ሕማም ምንቅስቓስ ሰባት ክድረታ እየን ዝረኣያ ዘለዋ። ኤርትራ ካብ ቻይና፣ ደቡብ ኮርያ፣ ኢጣልያን ኢራንን ንዝመጹ ገያሾ ክትውሽብ ምዃና እኳ እንተገለጸት፣ ብዛዕባ ካብን ናብን ሃገራት ዝግበር መገሻታት ደው ምባል ግና ኣየፍለጠትን። ኣብ ኢትዮጵያ እንታይነቱ ካብ ዘይተፈልጠ ነገራት ምስ ብሑቕ ተሓዊሱ ዝሽየጥ እንጀራ እናዛየደ ይመጽእ ከም ዘሎ በብእዋኑ ብዝገሃድ ፍጻሜታት ይጥቀስ ኣሎ። ማዕከን ዜና ፋና ብ 9 መጋቢት ኣብ ዘቕረቦ ዜና፣ ኣብ ኣዲስ ኣበባ ከባቢ ቦሌ ምስ ዘይተፈልጠ ነገራት ዝተሓወሰ 36 ኩንታል ሓርጭን 25 በርሚል ብሒቑን ከም ዝተታሕዘ ኣረጋጊጹ። ኣብ ልዕሊ እዚ፣ ካብዚ ንጥዕና ሓደገኛ ዝኾነ ነገራት ዝተሓወሶ ብሑቕ ዝተሰንከተ ኣስታት 300 እንጀራ እውን ንመሸጣ ከይወዓለ ተታሒዙ ኣሎ። ኣብ ኢትዮጵያ ውሽጢ ኣዲስ ኣበባ ንዕዳጋ ዝቐርብን ንወጻኢ ሃገራት ድማ ናብ መሸጣ ዝለኣኽን ከም እንጀራ፣ በርበረ፣ መዓርን ጠስምን ዝኣመሰለ ምግብታት ንጥዕና ኣዝዩ ሓደገኛ ዝኾነ ነገራት ከም መባዝሕቲ፣ መማቕርትን ከይበላሾ ንነዊሕ እዋን መጽንሕን እናተሓወሶ ንዕዳጋ ይቐርብ ምህላው በብእዋኑ እዩ ዝግለጽ። ኤርትራ ንወፍሪ ካብ ዘየተባብዓ ሃገራት እያ እናተባህለት እያ ትውቀስ። ተረሚሱ ዝርከብ ቁጠባ ኤርትራ ክበራበር እንተኾይኑ፣ ከም ኤሪቴል ዝኣመሰለ ብመንግስቲ ተባሒቱ ዝርከብ ግዙፍ ትካላት ደጌታቱ ንናይ ወጻኢ ወፈርቲ ክኸፍት ከም ዘለዎ እዮም ባንኪ ዓለም ለበዋ ዘቕርብ። ነዚ ተኸቲሉ ሓደ ካብ ዓበይቲ ወፈርቲ ቴሌኮም ዝኾነ ሊኩዊድ ቴሌኮም ኣብ ኤሪቴል ከወፍር ከም ዝደሊ ኣፍሊጡ ኣሎ። ዝርዝሩ ክስዕብ እዩ። ሊኩዊድ ቴሌኮም ዝተባህለ ኩባንያ ኣብ ኤርትራ ኣብ ኣገልግሎታት ቴሌፎንን ኢንተርነትን ከወፍር ከም ዝደሊ ተገሊጹ። እዚ ዝተገልጸ ወናኒ ኢኮነት ግሎባል ዝተባህለ ኩባንያ ዝኾነ ለንደን ዝምቕማጡ ዚምባብያዊ ቢልዮነር ስትራይቭ ሚስዮዋ ብመንገዲ ፌስቡክ ኣብ ዝዘርግሖ መልእኽቲ እዩ። ኩባንያ ኢኮነት ግሎባል ሊኩዊድ ቴሌኮም ዝርከቦ ሓያሎ ናይ ርክባት ትካላት ኣብ ትሕቲኡ የመሓድር። እቲ ናይ ቴሌኮም ትካል ምስቲ ኣብ ኤርትራ እንኮ ወሃቢ ኣገልግሎታት ቴሌፎንን ኢንተርነትን ዝኾነ ኤሪቴል ብምሽራኽ ንምስራሕ መደብ ከም ዘለዎ እዩ ወናኒኡ ጠቒሱ ዘሎ። ባንኪ ዓለም ተረሚሱ ዘሎ ቁጠባ ኤርትራ ንምምሕያሽ ካብ ዘቕረቦ ሓደ ሓደ እማመታት ብመንግስቲ ዝውነን ኤሪቴል ናብ ብርክታት ምውራድ እዩ። ኣብ ኣፍሪቃ ዝወሓደ ዕዳጋ ቴሌኮም ዘለወን ሃገራት ኤርትራን ኢትዮጵያን ምዃነን እዮም ጸብጻባት ዘመልክቱ። ዲጂታል ሪፖርት ብዘቕረቦ ጸብጻብ መሰረት፣ ኤርትራ ኣስታት 20 ሚእታዊት ካብ ህዝባ ጥራይ ተጠቃሚ ቴሌፎን ክኸውን እንከሎ፣ ዋሕዚ ኢንተርነት ድማ 8.3 ሚእታዊት እዩ። ሊኩዊድ ቴሌኮም ኣብ ዝሓለፈ ወርሒ ኣብ ደቡብ ሱዳን ከተማ ጁባ ናይ ብሮድባንድ ወይ ሓያል ዋሕዚ ዘለዎ ኣገልግሎት ኢንተርነት ከም ዘተኣታተወ እዩ ዝገልጽ። ክቡራት ተዓዘብቲ፣ ንኤርትራን ከባቢያን ዝድህስስ ሰሙናዊ ፍጻሜታት ገና ኣይተዛዘመን። ድሕሪ እዛ ሓጻር መሰጋገሪት ክንምለስ ኢና። ቀዳማይ ሚኒስተር ሱዳን ዓብደላ ሓምዶክ ፈተነ ቅትለት ተኻይዱሉ። እቲ ፈተነ ቅትለት ቀዳማይ ሚኒስተር ሓምዶክ ብ9 መጋቢት ናብ ቤት ጽሕፈቱ እናምርሐ እንከሎ ኣብ መኪና ነታጒ ብምጽዋድ ከም ዝተኻየደ እዩ ተሓቢሩ። ነቲ ቀዳማይ ሚኒስተር ካብ ዘሰነየ ቃፍላይ ሓንቲ መኪና ከቢድ ዕንወት ክወርዳ እንከሎ ካልኦት መጠናዊ ዕንወት ወሪድወን። በቲ ኣብ ልዕሊኡ ዝተኻየደ ፈተነ ቅትለት ዝኾነ ጉድኣት ከም ዘይበጽሖ ብመንገዲ ትዊተር ዝሓበረ ቀዳማይ ሚኒስተር ዓብደላ ሓምዶክ፣ እቲ ፈተነ ነቲ ኣብ ሱዳን ተጀሚሩ ዘሎ ናይ ለውጢ ከይዲ ከም ዘይዕንቅፎ ኣረጋጊጹ። ነቲ ፈተነ ቅትለት ዘካየዱ ኣካላት ዛጊት ክፍለጡ እኳ እንተዘይከኣሉ፣ መሰጋገሪ መንግስቲ ሱዳን ምጽራይ ይገብረሉ ከም ዘሎ ካብ ቤት ጽሕፈቱ ዝተዋህበ መግለጺ ኣፍሊጡ። ብምክትል ጠቕላሊ ሓለቓ ስታፍ ሰራዊት ጀነራል ብርሃኑ ጁላ ዝምራሕ ላዕለዋይ ወተሃደራዊ ልኡኽ ኢትዮጵያ ናብ ሱዳን ናይ ስራሕ ምብጻሕ ኣካይዱ። እቲ ወተሃደራዊ ልኡኽ ብሓሙስ 12 መጋቢት ናብ ካርቱም ኣብ ዝኣተወሉ፣ ምስ ቀዳማይ ሚኒስተር ዓብደላ ሓምዶክ ብምርኻብ ብዛዕባ እቲ ዝተኻየደሉ ፈተነ ቅትለት ብዝምልከት ካብ ቀዳማይ ሚኒስተር ኣብይ ኣሕመድ ዝተላእከ ደብዳቤ ኣብጺሑ። እቲ ልኡኽ ብዘይካዚ ምስ ሚኒስተር ምክልኻልን ጠቕላሊ ሓለቓ ስታፍን ዝርከብዎም ላዕለዎት ወተሃደራውያን ሰበ ስልጣን ሱዳን ብምዝታይ ንክልቲአን ሃገራትን ጎረባብትን ኣብ ዝምልከት ወተሃደራውን ጸጥታውን ጉዳያት ተመያይጡ። ኢትዮጵያ ላዕለዋይ ወተሃደራዊ ልኡኻ ናብ ሱዳን ዝበጽሕ ዘሎ፣ ሱዳን ብዛዕባ ኣጠቓቕማ ናይልን ኢትዮጵያ እትሃንጾ ዘላ ዲጋ ተሃድሶን ብዝምልከት ግብጺ ናብ ማሕበር ሃገራት ዓረብ ንዘቕረበቶ እማመ ዘለዋ ተቓውሞ ድሕሪ ምግላጻ እዩ። ነዊሕ እዋን ንመርገጺ ኢትዮጵያ እትድግፍ ዝነበረት ሱዳን፣ ድሕሪ ምእላይ ስርዓት በሽር ዝቖመ መሰጋገሪ መንግስቲ ናብ ግብጺ ዛዝዩ ከም ዘሎ ይፍለጥ። እንተኾነ፣ ድሕርቲ ማሕበር ሃገራት ዓረብ ንረብሓ ግብጺ ከም ዝድግፍ ዘሕለፎ ውሳኔ፣ ሱዳንን ኢትዮጵያን ክቀራረባ ከም ዝኸኣላን ንዕኡ ንምድጋፍ ድማ ኣብ ወተሃደራውን ጸጥታውን ጉዳያት ክተሓጋገዛ ዝብል ነጥብን ዝሓቁፍ እዩ ዕላማ ዑደት ላዕለዋይ ወተሃደራዊ ልኡኽ ኢትዮጵያ ዝብሉ ተንተንቲ ኣለዉ። ሕቡራት ኢማራት ዓረብ ኣብ ርእሰ ምምሕዳር ሶማሊላንድ ክትሃንጾ ዝወጠነት ቀዋሚ ወተሃደራዊ መዓስከር ከም ሰረዘት ማዕከን ዜና ጋሮዌ ካብታ ሃገር ሓቢሩ። እቲ ካብ 2017 ኣትሒዙ ክህነጽ ዝጀመረ ወተሃደራዊ መዕርፎ ነፈርቲ ዝርከቦ መዓስከር ናብ ሲቪላዊ ኣገልግሎታት ከም ዝውዕል ፕረዚደንት ናይታ ርእሰ ምምሕዳር ሙሴ ቢሒ ኣብ ዝሓለፈ ዓመት ምግላጹ ዝዝከር እዩ። እንተኾነ ንሱ ምቋም ወተሃደራዊ መዓስከር ኢማራት ኣብ ሶማሊላንድ ጠቕሊሉ ከም ዝተሰረዘ ወግዓዊ መግለጺ ኣይሃበሉን። ንወደብ በርበራ ናይታ ርእሰ ምምሕዳር ምስ ኢትዮጵያ ብምሽራኽ ን30 ዓመታት ብመልክዕ ክራይ ከተመሓድሮ ዝተወዓዓለት ሕቡራት ኢማራት ብወገና ንዝወጠነቶ ምቋም ወተሃደራዊ መዓስከር ትስርዘሉ ዘላ ምኽንያት ኣየነጸረትን። ይኹን እምበር ዝምድና ኢማራትን ርእሰ ምምሕዳር ሶማሊላንድን ኣብዚ እዋን እዚ ጽቡቕ ከም ዘየለ ዲፕሎማሰኛታት ይእምቱ። ርእሰ ምምሕዳር ሶማሊላንድ ኢማራት ዘቋረጸቶ ምቋም ወተሃደራዊ መዓስከር ብሩስያ ክትትክኦ እያ እናተባህለ ይዝረብ እኳ እንተሎ፣ ሩስያ ሓቅነት ከም ዘይብሉ እያ ትጠቅስ። ዓበይቲ ሃገራት ዓለምና ህላወ ወተሃደራዊ ሓይልታተን ኣብ ዞባ ቀርኒ ኣፍሪቃ ኣብ ዘስፍሓሉ ዘለዋ እዋን፣ ሕቡራት ኢማራት ዓረብ ምስ ናይ የመን ኲናት ተተሓሒዙ ካብ 2015 ኣብ ኤርትራን ሶማሊላንድን መዓስከራት ክትከፍት እያ ተራእያ። እንተኾነ፣ እታ ዓረባዊት ሃገር ኣብዚ እዋን እዚ ንሎጂስቲክን ወተሃደራዊ ስርሒታትን እትጥቀመላ እንኮ ሃገር ኤርትራ ጥራይ ኮይና ኣላ። ክቡራት ተዓዘብቲ፣ ኣብ ኤርትራን ከባቢኣን ንዝነበሩ ዓበይቲ ፍጻሜታት ዝድህስስ ሰሙናዊ ትሕዝቶ ኣብዚ ተፈጺሙ ኣሎ። ዝመጽእ ሰሙን ክሳብ ንራኸብ፣ ሰናይ ቅነ።